ሚኒስትሪ ዕዮን ሰብኣዊ ድሕነትን ኮም ዝሰረቱ ቅድመ ጥንቃቐን ሓደጋታት ንምሕያል ዝዓለመ ዓውደ ዘተ ወዲቡ። ጋዜጠኛ ሸዊት ገብረ ብርሃን ተኸታቲላ ዘዳለወቶ ጸብጻብ ስዒቡ ይቐርብ። ሚኒስትሪ ዕዮን ሰብኣዊ ድሕነትን ኮም ዝሰረቱ ቅድመ ጥንቃቐን ሓደጋታት ንምሕያል ዝዓለመ ዓውደ ዘተ ብ4 ታሕሳስ ኣብ ኣስመራ ኣቃኒዑ። ኣብቲ ናይ ሓደ መዓልቲ ዓውደ ዘተ ኣመሓደርቲ ዞባታት፣ ወከልቲ ሚኒስትርታትን ካልኦት ኣካላትን ከምኡውን ክኢላታት ተሳቲፎሞ ነይሮም። ሚኒስተር ዕዮን ሰብኣዊ ድሕነትን ወይዘሮ ልኡል ገብረኣብ ኣብ ዘስምዓቶ ቃል፣ ህዝብን መንግስትን ኤርትራ ጠንቅታትን ሳዕቤናትን ሓደጋታት ብምክልኻል ህይወት ንምድሓንን ጸጋታት ንምዕቃብን ክሰርሑ ምጽንሖም ጠቒሳ፣ ከማኡ ናይ ምትሕግጋዝ መንፈስ ንምድንፋዕ ዝተሰላሰለ ንጥፈታት ኣተባብዓ ከም ዝነበረ ኣብሪሃ። ሓደጋ መናብርቲ ደቂ ሰብ እዩ እንተተባህለ ምግናን ኣይኮነን ዝበለት ሚኒስተር ልኡል፣ ሰብ ሰርሖ ይኹን ባህርያዊ ሓደጋታት ዘውርዶ መቕዘፍቲ፣ ስንክልናን ማሕበራዊ ምምዝባላትን ቀሊል ከም ዘይኮነ ብምሕባር፣ ኣብ ዞባታት ሰሜናውን ደቡባውን ቀይሕ ባሕሪ ብዝተኻየደ መጽናዕቲ ዝጸንሐ ኣፍልጦን ምድላዋትን ብስነ ፍልጠታዊ መጠንቀቕታ ቅድሚ ሓደጋ ክስነ ክኽሰቱ ዝኽእሉ ሓደጋታትን ምስ ኣጋጠሙ ክውሰድ ዝግብኦ ስጉምትታትን ክንጸሩ፣ ሳዕቤናት ንምንካይን ኣፍልጦ ንምሕያልን ድማ ናይ ምክልኻል ዓቕምታት ክሕይል ባብ ዘርሑ ምዃኑ ገሊጻ። ኣብ ዞባታት ሰሜናውን ደቡባዊ ቀይሕ ባሕርን ኣብ ኮም ዝሰረቱ ምሕደራ ተኽእሎ ሓደጋ ዝተኻየደ መጽናዕቲ ርኽበታቱ ንምክፋል፣ ኣፍልጦና ንምብራኽን ኢሂን ሚሂን ንምብህሃልን በብጽላትና ኣብ ነካይዶ ውጥናትን ትግባረን ብኸመይ ንጥቀመሉ ንምድህሳስን ዝዓለመ እዩ። ሓደጋታት መናብርቲ ደቂ ሰብ እዮም እንተተባህለ ዝተጋነነ ኣይኮነን። ሓደጋታት ባህርያዊ ይኹን ሰብ ሰርሖ ኣብ ልዕሊ ደቂ ሰብ ክፈጥርዎ ዝኽእሉ መቕዘፍቲ፣ ሞት፣ ስንክልና፣ ማሕበራዊ ምምዝባል ወዘተ ብቐሊሉ ዝግመት ኣይኮነን። ብፍላይ ምስ እንሪኦ ዘለና ናይ ክሊማዊ ለውጢ። ኣብቲ ዓውደ ዘተ ተኽእሎታት ተፈጥሮኣዊ ሓደጋታት ባሕርን መሬትን ኣብ ኤርትራ፣ ሓደጋታትን ሕብረተሰብን፣ ከምኡውን ኣግሮ-ክሊማውን ኣከባብያውን ሓደጋታት ኣብ ዝብሉ ዛዕባታት ሰፊሕ መብርሂ ብክኢላታት ክወሃብ እንከሎ፣ ኣብ ዞባታት ሰሜናውን ደቡባውን ቀይሕ ባሕሪ ተኽእሎታት ሓደጋታት ምንቅጥቃጥ መሬትን እሳተ ጎመራን ስለ ዘሎ፣ ሳዕቤናቱ ንምንካይ ኣቐዲሙ ግምት ተዋሂብዎ ክስርሓሉ መዘኻኸሪ ቀሪቡ። ገማግም ባሕሪ ካብ ብከላ ምክልኻል እውን ኣገዳስነቱ ልዑል ስለ ዝኾነ፣ እናገነኑ ዝመጹ ዘለዉ ናይ ፕላስቲክ ጓሓፋት ሳዕቤናቶም ከይገደደ መግትኢ ክግበረሎም ከም ዝግባእ ተነጺሩ። ኣብ መወዳእታ ተሳተፍቲ ውህደት መሰረት ዓወት ስለ ዝኾነ፣ ኩለን ዝምልከተን ኣካላት ዝተወሃሃደ ንጥፈታት ከሰላስላ፣ ኣብ ገማግም ባሕሪ ዝነብር ህዝቢ ድማ ጥንቃቐታት ከዘውትር ተላብዮም። ሚኒስትሪ ጥዕና ዑረት ንምክልኻል ዝተፈላለየ መደባት ከተግብር ምጽንሑ ዝፍለጥ እዩ። ሓደ ካብኡ ምጥፋእ ሕማም ኩልመት እዩ። ነዚ ሕማም እዚ ክሳብ 2020 ካብ ኤርትራ ንምጥፍኡ ይስራሕ ኣሎ። ጋዜጠኛ ሃብቶም ፍረዝጊን ዘዳለዎ ጸብጻብ ሊድያ ተኽለማርያም። ሕማም ኩልመት ማለት ትራኮማ ክሳብ 2020 ካብ ኤርትራ ንምጥፋእ ብመርያስ ሓቢሩ። ንኤሪና ብዝሃቦ ሓበሬታ ዶክተር ኣለም፣ ሃገራዊ ምክልኻልን ምቁጽጻርን ዑረት ኣብ ሃገርና ዘለዉ ሕማማት ዓይኒ ብምልላይ ንምክልኻሎምን ንምጥፍኦምን ኣብ 2004 ዝተመስረተ ምዃኑ ጠቒሱ፣ ኣብ 2007 ንዝርግሐ ኩልመት ዘነጽር መጽናዕቲ ከም ዝተኻየደ፣ ንዝተረኽበ ውጽኢት መበገሲ ብምግባር ብዝተተግበረ መደብ ድማ ትርእዮ ናይቲ ሕማም ናብ ዝተሓተ ደረጃ ወሪዱ ከም ዘሎ ገሊጹ። ሃገራዊ ምክልኻልን ምቁጽጻርን ዑረት ዓይኒ ኣብ 2004 ዝቖመ ፕሮግራም እዩ። ቀንዲ ዕማማት ናይዚ ሃገራዊ ምክልኻልን ምቁጽጻርን ዑረት፣ ሓደ ብሃገር ደረጃ ንዘለዉ ሕማማት ዓይንታት ምንጻርን ምቁጽጻርን እዩ። ካልኣይ ከኣ እቲ ካልእ ንጥፈታት ዝካየድ ኣብ ውሽጢ ሃገር ናይ ዓይኒ ማለት እዩ፣ ብምሉኡ ይቆጻጸርን ይከታተልን ማለት እዩ። መምዘኒታት ውድብ ጥዕና ዓለም ከም ዘመልክቶ፣ ተርእዮ ሕማም ኩልመት ኣብ ሓደ ከባቢ ልዕሊ 10 ሚእታዊት ምስ ዝኸውን ጥዕናዊ ስግኣት ብምዃኑ፣ ኣብ ሃገርና ብሓፈሻ፣ ኣብ ዞባ ደቡብ ድማ ብፍላይ፣ ንተኸታተልቲ ዓመታት ብዝተኻየደ ውሁድን ዕቱብን ጻዕሪ ግን ናብ ትሕቲ 10 ሚእታዊት ጎዲሉ ከም ዘሎ ኣብሪሆም። ሕጂ ብጠቕላላ ግን እንድሕር ደኣ ካብ 10 ንላዕሊ ሃልዩ ኮይኑ፣ እዚ ናይ ጥዕና ጸገም ከም ዘሎ ዝሕብር ምልክት ስለ ዝኾነ፣ ኣብዚኣተን ገለ ነገር ምትእትታው ክትገብር ኣለካ። ንኣብነት ሕጂ ማይ ምነ 69 ሚእታዊት ስለ ዝነበረ፣ እንድሕር ደኣ ዓመት ዓመት ከነካይድ ኮይንና፣ እሞ ኸዓ 10 ከነጉድል እንድሕር ኮይንና፣ ካብዘን 69 ብውሕዱ ክንደይ ግዜ ክንዕድል ኣለና? 10 ግዜ ወይ 10 ዓመት ክንዕድል ኣለና። I mean፣ 6 ዓመት ክንዕድል ኣለና። ምኽንያቱ 60 ከነጉድል ኣለና። ኩልመት ብዘገምታ እዩ ዝምዕብል ዝበለ ዶክተር ኣለም፣ ኣብ ኣዒንቲ ዝፍጠር ዕንፍሩር፣ ነድሪ፣ በሰላ፣ ጸጉሪ ዓይኒ ንውሽጢ ምትካል፣ ምድባን ጉልባሽን ዑረትን እቶም ብቐደም ተኸተል ዝረኣዩ ምልክታት ምዃኖም ብምሕባር፣ እዞም ምልክታት ዝተራእዮ ዜጋ ብዝቐልጠፈ ሕክምናዊ ረድኤት ክሓትት ከም ዘለዎ ኣስሚሩሉ። ጽሬት ከባቢኻን ገጽካን ብግቡእ ምክትታል፣ ብትእዛዝን ምክትታልን በዓል ሞያ ናይ ጸረ ነፍሳት መድሃኒት ምውሳድን ሕክምናዊ መጥባሕቲ ምግባርን ዘጠቓልል መደባት ከም ዘካይዱ፣ እዚ ድማ ብነጻ ከም ዝወሃብ ሓቢሮም። ንምጥፋእ ኢልና ሕጂ እዚ ማስ ድራግ ኣድሚኒስትሬሽን ንጥቀም ኣለና። ንበይና እታ ማስ ድራግ ኣድሚኒስትሬሽን ግን ከተጥፍኦ ወይ ክትከላኸሎ ኣይትኽእልን እያ። ንኣብነት ውሑስ ዝኾነ ሴፍ ስትራተጂ ንብሎ ናይ ዓለማዊ ውድብ ጥዕና መምርሒ ኣሎ። ሕጂ ሳተን ኣርባዕተ የዕኑድ እየን ወይ ከዓ ኣርባዕተ ነገራት እየን። እቲ ሓንቲ እንታይ እያ? ነዚ ብሰንኪ ትራኮማ ዝመፀ ዑረት ከስዕብ ዝኽእል ናይ ጨጉሪ ዓይኒ ሓደ ንዕኡ ብመጥባሕቲ ጌርካ ምእላይ እዩ። ብኻልኣይ ከዓ እቲ ጸረ ነፍሳት ወይ ኣንቲባዮቲክ ትዕድል። ሳልሳይ ዝኾነ ዜጋ ወይ ኩሉ ሰብ ብውሑዱ ኣብ መዓልቲ ሰለስተ ግዜ ገጹ ብማይን ሳሙናን ክሕጸብ ከም ዘሎ። ብራብዓይ ደረጃ ሕጂ እንድሕር ደኣ ገጹ ተሓጺቡ ከዓ ከባቢኡ ዘይጽሩይ ኮይኑ ከባቢኡ ከጽሪ ከም ዘለዎ። ሓላፊ ሃገራዊ ምክልኻልን ምቁጽጻርን ዑረት ዶክተር ኣለም ዘካርያስ ኣብ መወዳእታ፣ ኩልመት ንምጥፋእ ኣብ መላእ ሃገር እኹል ዓቕሚ ሰብ ተዋፊሩ ከም ዘሎ፣ ተራ ወከልቲ ጥዕና ዓዲ ድማ ልዑል ምዃኑ ጠቒሱ፣ ህዝቢ ኣብቲ ሕማም ኣማዕቢልዎ ብዘሎ ንቕሓትን ኣፍልጦን እቲ መደብ ዕዉት ከም ዝኸውን ዘለዎ ጽኑዕ እምነት ገሊጹ። ኣብ ሃገራዊ መወከሲ ሆስፒታል ኦሮታ ንዝርከብ ኣገልግሎት ሕክምና እዝኒ፣ ኣፍንጫን ጎረሮን ንምስፋሕ ብዝወፀ መደብ መሰረት፣ ብምትሕብባር መንግስቲ ኤርትራን ሜድኬር ዝተባህለ ጀርመናዊ ናይ ምትሕግጋዝ ማሕበርን ብኣስታት 1.5 ሚልዮን ዩሮ ኣብ ቀጽሪ ሃገራዊ መወከሲ ሆስፒታል ኦሮታ ዝተሰርሐ ኣብቲ ሚኒስተራትን ኣብ ኤርትራ ዝመደበሮም ዲፕሎማሰኛታትን ኣብ ዝተረኽብሉ ሎሚ 5 ታሕሳስ ዝተኻየደ ናይ ምምራቕ ስነ ስርዓት፣ ሚኒስተር ጥዕና ኣሚና ኑር ሕሴን ኣብ ዘስምዓቶ ቃል፣ እዚ መደብ እዚ መርኣያ ናይቲ መንግስቲ ኤርትራ ንጽላት ጥዕና ዝገብሮ ልዑል ቆላሕታን ንምትሕግጋዝ መሻርኽቲ ዝህቦ ዓቢ ግምትን ምዃኑ ኣረዲኣ። ሜዲካል ዳይሬክተር ሃገራዊ መወከሲ ሆስፒታል ኦሮታ ዶክተር ሃብተኣብ መሓሪ ብወገኑ፣ ኣገልግሎት ሕክምና እዝኒ፣ ኣፍንጫን ጎረሮን ኣብ እዋን ሓርነታዊ ቃልሲ ብ1984 ኣብቲ ሓራ ዝነበረ መሬት ኤርትራ ከም ዝጀመረ ጠቒሱ፣ ድሕሪ ናጽነት መንግስቲ ኤርትራ ብዝገበረሉ ጠመተ ድማ ዝምስገን ኣገልግሎት ኣብ ዝህበሉ ደረጃ ከም ዝበጽሐ ሓቢሩ። መስራትን ሓላፍን ናይቲ ኣብ ምስራሕ እቲ ህንጻ ኣበርክቶ ዝገበረ ሜድኬር ዝተባህለ ጀርመናዊ ማሕበር ፕሮፌሰር ኤበርሃርድ ሽቴነር ድማ፣ ሕክምና እዝኒ፣ ጎረሮን ኣፍንጫን ሓደ ካብ ኣገደስቲ ዓውድታት ሕክምና ምዃኑ ብምሕባር፣ መደባቶም ኣብ ዓወት በጺሑ ምርኣዮም ዕግበት ከም ዝፈጥረሉ ገሊጹ። ሓድሽ ህንጻ ኣገልግሎት ሕክምና እዝኒ፣ ኣፍንጫን ጎረሮን፣ መደቀሲ ሕሙማት፣ ናይ መጥባሕትን ድሕረ መጥባሕትን ክፍልታት፣ ዘመናዊ መመርመሪ ክፍልን ካልእ መሳለጥያታትን ዓጢቑ ኣሎ። ኣብ ንኡስ ዞባ ዓረዛ ብመደብ ትምህርቲ ንዓበይቲ መሃይምነት ንምጥፋእ ዝካየድ ዘሎ ጻዕሪ ጽቡቕ ውጽኢት ይርከቦ ከም ዘሎ ነቲ መደብ ንምግምጋም ኣብ ዝተገብረ ኣኼባ ተገሊጹ። ሓላፊ ምክትታል መደብ ትምህርቲ ንዓበይቲ ኣብቲ ንኡስ ዞባ መምህር ዘርኣብሩኽ እርግኣለም ኣብ ዘቕረቦ ጸብጻብ፣ ካብ 2001 ክሳብ 2017 መደብ ትምህርቲ ንዓበይቲ ካብ ዝተፈላለየ ኣስታት 39,000 ዜጋታት፣ እቶም ኣስታት 32,000 ማለት 82 ሚእታዊት ክሳብ ሳልሳይ ክፍሊ ከም ዝበጽሑ ኣብሪሁ። ሎሚ ዓመት 477 ተምሃሮ ኣብ 12 ነቑጣታት ካብ ቀዳማይ ክሳብ ሳልሳይ ክፍልታት ትምህርቶም ከም ዝዛዘሙ ዝሓበረ መምህር ዘርኣብሩኽ፣ መደብ ትምህርቲ ንዓበይቲ ንምዕዋትን ደግሲ መሃይምነት ንምክልኻልን ምትሕግጋዝ ምምሕዳርን ሃገራውያን ማሕበራትን ክዓዝዝ ተላብዩ። ኣብ ጨንፈር ሚኒስትሪ ትምህርቲ ዞባ ደቡብ ሓላፊ መደብ ትምህርቲ ንዓበይቲ መምህር በላይ ኑር ሕሼን ብወገኑ፣ ኣብ ንኡስ ዞባ ዓረዛ ብውህደት ኩለን ኣካላት መንግስቲ መሃይምነት ንምጥፋእ ዝተኻየደ ጻዕርን ውጽኢቱን ዝምስገን ምዃኑ ብምጥቃስ፣ ተመዝጊቡ ዘሎ ዓወት ንምዕቃብ፣ ምስፋሕ ኣብያተ ንባብ፣ ዘይተምሃሩን ኣብ መኣዲ ትምህርቲ ምምጻእን ዝኣመሰሉ ሓገዝቲ ንጥፈታት ብዝለዓለ ክድፈኣሎም ኣዘኻኺሩ። ተሳተፍቲ ድማ ህዝባዊ ቤት ንባብ ሓውሲ ከተማ ማይ ድማ ክትሰፍሕን እኹል መጻሕፍቲ ክቕረበላን ምህናጽ ተወሰኽቲ ኣብያተ ንባብ ክድፈኣሉ፣ መሃይምነት ዘየጥፍኡ ወለድን ኣብ ግቡእ ዕድመኦም ትምህርቲ ዘይጀመሩ ቆልዑን ከይህልዉ ድማ ቀጻሊ መጽናዕትን ምክትታልን ክግበር ዝብሉ ለበዋታት ኣቕሪቦም። ካብ ጠቕላላ ተቐማጦ ንኡስ ዞባ ዓረዛ እቶም 38.5 ሚእታዊት ብመደብ ትምህርቲ ንዓበይቲ መሃይምነት ከም ዘጥፍኡ ሰነዳቱ የመልክቱ። ኣብ ንኡስ ዞባ ጎኘ ንቕሓት ተምሃሮ ኣብ ምክልኻል ሕማማት ብሓፈሻ፣ ተመሓላለፍቲ ሕማማት ድማ ብፍላይ ክብ ንምባል ኣስተምህሮ ተዋሂቡ። እቲ ኣብ ሕማማት ዓሶ፣ ቲብን HIV ኤድስን ኣገባብ ምትሕልላፎምን ምክልኻሎምን ዘተኮረ ኣስተምህሮ፣ ተምሃሮ ጥዕንኦም ተሓልዩ ጥዕና ሕብረተሰቦም ኣብ ምውሓስ ተርኦም ንኽጻወቱ ዝዓለመ ምዃኑ ወደብቱ ገሊጾም። ብዘይካዚ ምኽንሻብ ጓል ኣንስተይቲ፣ መርዓ ትሕቲ ዕድመን ምኽላእ ዓንቀርን ዝኣመሰሉ ጎዳእቲ ልምድታት ንምውጋድ ተራ ኩሉ ኣካል ሕብረተሰብ ክዓዝዝ ኣገዳሲ እኳ እንተኾነ፣ ተምሃሮ ብፍላይ ዝዓበየ ተራ ክጻወቱ መዘኻኸሪ ቀሪቡ። ንሳዕቤናት መድሃኒት ጸረ ነፍሳትን ሕማም ምሽኮርያን ብዝምልከት እውን ተመሳሳሊ ኣስተምህሮታት ከም እተዋህበ ወኪል ኤሪና ካብቲ ቦታ ሓቢሩ። እዚ ከምዚ ኢሉ እንከሎ፣ ኣብቲ ንኡስ ዞባ ሚኒስትሪታት ጥዕናን ትምህርትን ዝወደብዎ ናይ ጎስጓስ መደብ ተኻይዱ። እቲ መደብ ብስፖርታዊ ውድድራት ከምኡውን ስነ ጥበባዊ መሰናድኦታት ዝተሰነየ እዩ ነይሩ። ዜናታት ውሽጢ ሃገር ዝኽትከታተሉ፣ ሓድሽ ፕረዚደንት ዚምባብወ ኢመርሰን ምናንጋግዋ ቁጠባ ንምብርባር ህዝቢ ሓድነቱ ከደልድል ብ4 ታሕሳስ ጸዊዑ። ፕረዚደንት ምናንጋግዋ ንሓደስቲ ኣባላት ካቢኔ ኣብ ዘካየዶ ኣኼባ፣ ተሃስዩ ዝጸንሐ ቁጠባ ንምምዕባል ኣበርቲዑ ከም ዝሰርሕ ብምሕባር፣ ብዘይ ሓድነት ህዝቢ ክሰምር ከም ዘይክእል ኣረዲኡ። ቁጠባ ንምብርባር ስጉምታት ከም ዝወስድ ኣቐዲሙ ዝሓበረ ፕረዚደንት ኢመርሰን ምናንጋግዋ፣ ኣብታ ሃገር ሳዕሪሩ ከም ዘሎ ዝግለጽ ብልሽውና ንምግታእ እውን ኣበርቲዑ ክሰርሕ ምዃኑ ኣፍሊጡ። ከም ኣካል ናይዚ፣ ብዘይሕጋዊ መንገዲ ካብታ ሃገር ወጺኡ ዘሎ ገንዘብ ኣብ ውሽጢ 3 ኣዋርሕ ክምለስ ትእዛዝ ከም ዘመሓላለፈ ኣይርሳዕን። ውድብ ሕቡራት ሃገራት ብከላ ኣከባቢ ንምግታእ ዝዓለመ ኣህጉራዊ ዋዕላ ኣብ ኬንያዊት ከተማ ናይሮቢ የካይድ ኣሎ። ኣብዚ ትማሊ 4 ታሕሳስ ዝተኸፍተን ን3 መዓልታት ዝቕጽልን ዋዕላ፣ ካብ ልዕሊ 100 ሃገራትን ውድባትን ዝተወከሉ ብውሕዱ 4000 ሰባት ይሳተፉ ኣለዉ። ተጋባእቲ ናይዚ ዋዕላ ብከላ ኣከባቢ ብሓፈሻ፣ ብከላ ኣየር ድማ ብፍላይ ንምግታእ ኣብ ስምምዕ ክበጽሑ ትጽቢት ከም ዝግበር ተገሊጹ። ኣብቲ ዋዕላ ዝሳተፉ ዘለዉ ክኢላታት ኣከባቢ፣ ነዚ ጥዕናውን ማሕበረ ቁጠባውን ስግኣት ኮይኑ ዘሎ ተርእዮ ንምግታእ ዛጊት ዝጥቀስ ስጉምቲ ብዘይምውሳዱ ወቒሶም። ብመሰረት ጸብጻባት፣ ብከላ ኣከባቢ ብዘስዓቦ ጸገማት ዓመታዊ 12.6 ሚልዮን ሰባት ንሞት ይቃልዑ። ብዘይካዚ፣ ብሰንኪ እቲ ኣከባቢያዊ ጸገም ብደረጃ ዓለም ዓመታዊ 4.6 ትሪልዮን ዶላር ቁጠባዊ ክሳራ ከም ዘጋጥም እቶም ጸብጻባት ብተወሳኺ የረድኡ። ሓያሎ ሃገራት ምምሕዳር ፕረዚደንት ዶናልድ ትራምፕ ኣብ ጉዳይ ከተማ ኢየሩሳሌም ንዝኽተሎ ዘሎ ፖሊሲታት ተቓውሞአን ይገልጻ ኣለዋ። ምምሕዳር ፕረዚደንት ትራምፕ ንኢየሩሳሌም ከም ርእሰ ከተማ እስራኤል ብምስማይ፣ ኣብ ቴል ኣቪቭ ዝጸንሐ ኤምባሲኡ ናብኣ ከግዕዞ ይሸባሸብ ከም ዘሎ ዝፍለጥ ኮይኑ፣ ፈረንሳ እቲ ስጉምቲ ንቕልውላው ዞባ ማእከላይ ምብራቕ ዘጋድድ ምዃኑ ገሊጻ። ብዘይካዚ፣ ማሕበር ሃገራት ዓረብ እቲ ውጥን ንግጭት እስራኤልን ፍልስጤምን ነዳዲ ክውስኸሉ ከም ዝኽእል ብምጥቃስ፣ ብኣግኡ ከቋርጽ ጸዊዑ ኣሎ። ቱርኪ፣ ዮርዳኖስን ካልኦት ሃገራትን እውን ምምሕዳር ፕረዚደንት ትራምፕ ክወስዶ ወጢኑ ንዘሎ ስጉምቲ ብትሪ ተቓዊመንኦ ኣለዋ። እስራኤል ኣብ ጉዳይ ከተማ ኢየሩሳሌም ብእትኽተሎ ዘላ ፖሊሲታት ጸጥታዊ ዘይምርግጋእ እቲ ከባቢ እናዓረገ ከም ዝመጸ ጸብጻባት የመልክቱ። ኣብ 1967 ንምዕራባዊ ገማግም ጎቢጣ ዝሓዘት እስራኤል ኣብቲ ከባቢ ኣማኢት ዜጋታት ኣስፊራ ከም ዘላ፣ እዚ ድማ ምስ ፍልስጤማውያን ኣብ ቀጻሊ ምትፍናን ኣእትይዋ ከም ዘሎ ይግለጽ። ስዊዘርላንድ ብፕረዚደንት ናይጄርያ ነበር ጀነራል ሳኒ ኣባቻ ተዘሚቱ ኣብ ባንክታት ተቐሚጡ ዝጸንሐ ልዕሊ 321 ሚልዮን ዶላር ብመንጎኝነት ዓለማዊ ባንክ ብዝተበጽሐ ስምምዕ መሰረት ንመንግስቲ ናይጄርያ ከተረክቦ ምዃና ኣፍሊጣ። ብመሰረት ጸብጻባት ካብ 1993 ክሳብ 1998 ንናይጄርያ ዝመርሐ ጀነራል ሳኒ ኣባቻ ካብ መንግስታዊ ኣታዊታት እታ ሃገር ዝዘመቶ ኣስታት 5 ቢልዮን ዶላር ኣብ ባንክታት ሃገራት ምዕራብ ከም ዘቐመጦ ይግለጽ። መንግስቲ ስዊዘርላንድ ነቲ ብወዱ ንሳኒ ኣባቻ ተቐሚጡ ዝጸንሐ ገንዘብ ካብ 2005 ኣትሒዙ ኣደስኪልዎ ከም ዝጸንሐ ዝሕብሩ ጸብጻባት፣ መንግስቲ ላክሰምበርግ እውን ተመሳሳሊ ስጉምቲ ወሲዱ ምጽንሑ ይጠቕሱ። እቲ ደስኪሉ ዘሎ ገንዘብ ናብ መንግስቲ ናይጄርያ ክምለስ፣ ኣምሳያኡ ድማ ኣብ ልዕሊ ስድራ ቤት እቲ መራሒ ተመስሪቱ ዝጸንሐ ክሲ ክለዓል ኣብ 2014 ኣብ መንጎ መንግስቲ ናይጄርያን ስድራ ቤት ሳኒ ኣባቻን ኣብ ስምምዕ ከም እተበጽሐ ይሕበር። መንግስቲ ናይጄርያ ብዝተፈላለዩ ሰብ መዝን ውልቀ ሰባትን ዜጋታቱ ኣብ ሃገራት ምዕራብ ተቐሚጡ ናይ ዘሎ ጸጋታት ዝርዝር ክወሃቦ፣ እቲ ብሸፈጥን ዓመጽን ዝተኻዕበተ ገንዘብ ድማ ዋንነት ህዝቢ ናይጄርያ ይፍለጥ። ነዚ ዕለት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ዝቕጽል ፈነወ ኤሪ ቲቪ ክትከታተሉ ዕድም ብወገነይ ብሩኽ።